እዚ ሰብኣይ ዳይመንድ ቅድሚ ሕጂ ናብ ዝሓቦ ቦታ ይኸይድ። በዚ ሕዘን ኩነታት ግን ኣልማዙ ዝሓቦ ቦታ ሕጂ እንዳ ፖሊስ ኮይኑ እዩ ነይሩ። ካብኡ ድማ ነዚ ምስ ረኣየ ኣብ ቅድሚ ፖሊስ ሓሪቑ ክዛረብ ይጅምር። እንተኾነ ግን ነገራት ንምፍላጥ ስለ ዝደለየ ናብ ውሽጢ ኣቱ እሞ ንሱ ዳይመንድ ዝሓበሉ ቦታ ይሪኦ። ካብኡ ድማ ንሱ ዳይመንድ ዝሓበሉ ቦታ ብናይ ስርቂ ሞትን ገበልን ዝፈፀሙ ሰባት ዝምርመርሉ ምዃኑ ይፈልጥ። ካብኡ ድማ ማይልስ ናይ ፒዛ ሸያጢ መሲሉ ተመሊሱ ይመጽእ። ኣብ ናይ ሎሚ ፊልምና ድማ ቡል ስትሪት ትበሃል ፊልሚ እየ ሒዘልኩም መፅእ ዘለኹ። ካብኡ ድማ ኩቡራት ተኸታተልቲ ብዙሕ ዝደኽም ኩሉ ፊልሚ እዩ እሞ ላይክ ምግባር ጀምሩለይ። እቲ ፊልም ዝጅምር ማይልስ ዝተባሃለ ሰብ $17 ሚልዮን ዘውፅእ ዳይመንድ ንምስራቅ እንዳተዳለወ እንዳረአየና እዩ። ማይልስ ንምሕት ኣይኮነን መታዕቢቱ ኤዲ ካብኡ ድማ ሓድሽ መፃውቲስታን ቱልን ዲኮን ሓቢሮም ኣለዉ። ሕጂ ድማ ማይልስ ነቲ ዳይመንድ ሒዙ እስካብ ዝበፅእ እንዳተፀበይዎ እዮም። ናይ ዲኮን ስራሕ ድማ ናይ ሲሲቲ ካሜራን ሓለውትን ብምሽዋድ ማይልስ ናብ ውሽቃት ምግባር እዩ። ማይልስ ድማ ኣብቲ ናይ ኣልማዝ ቦታ ይበፅሕ። ቃፃሊ ስራሕም ድማ ንማይልስ ኣብ ላዕሊ ኮይኖም መቕባል እዩ። በዚ ሕዝን ኩነታት ግን ንኤዲ ዲኮን ይኸድዖ እሞ ነቲ ዳይመንድ ንብሕትን ክወስዶ ከም ዝደሊ ይናገር። ኤዲ ድማ እንትቃወሞ ዲኮን ድማ ብጥይት ይወቕዖ። ኤዲ ድማ በዚ ሕዝን ኩነታት ወዲቑ ናብ ልዕሊ ናይ ፖሊስ መኪና ይዓልብ። ፖሊስ ድማ ኣብቲ ከባቢ ስርቆት ከም ዘሎ ስለ ዝፈልጡ ነቲ ከባቢ ይኸብዎ። ቱሉ ድማ ቀልጢፉ ይጠፍእ። ምንም ዘይፈልጥ ማይልስ ድማ ነቲ ዳይመንድ ኣብ ምውሳድ እዩ ዘሎ። ነቲ ዳይመንድ ወሲድ ድማ ናብ ላዕሊ እንትኸይድ ዲኮን ይቕበሎ። ዲኮን ድማ መሳርሒኡ ኣነፃፂሩ ነቲ ዳይመንድ ክህቦ ይሓቶ። እንተኾነ ግን ክልቲኦም እንዳተባባሱ እንዳሃለዉ ናይ ፖሊሳት ሄሊኮፕተር ናቦም ይመጽእ። ኣብ ሰዓት ድማ ናብቲ ሓድሽ እንዳተሰርሐ ዝነበረ ህንፃ ገመድ ተጠቂሙ የምልጥ። ንዕኡ ተኸተሉ ማይልስ ድማ ከምልጥ እንትብል ዲኮን ሽጉጥ የነፃፅር እሞ ነቲ ዳይመንድ ንክህቦ ይሓቶ። ማይልስ ድማ ነቲ ገመድ በጢሱ ናብ ታሕቲ የምልጥ እሞ ናብ ሓደ እንዳተሰርሐ ዝነበረ ህንፃ ይኣቱ። ካብኡ ድማ ኣብቲ ዝሰርሕዎ ዘለዉ ህንፃ ነቲ ዳይመንድ ይሓቦ። ፖሊሳት ድማ ኣብ ሰዓት ይመጽእ እሞ ይሕዝዎ። ኣብ ዝፈተሽዎ ሰዓት ድማ ዝኾነ ዓይነት ዳይመንድ ኣይረኸቡሉን። በዚ ድማ እቶም ካልኦት ሰረቕቲ እዮም ወሲዶም ኢሎም ይኣምኑ። ካብኡ ድማ ማይልስ ናብ መደበር ፖሊስ እንዳኸደ እንዳሃለወ ናይ ኤዲ ሬሳርዩ ኣዝዩ ይሓርቕ። ንኤዲ ድማ ዝቆተሎ ዲኮን ምዃኑ ምስ ፈለጠ ድሕሪ ካብ ቤት ማእሰርቲ መፅኡ ነቲ ዳይመንድ ወሲዱ ንኤዲ ሕነከብ ዝፈደሉ ይሓስብ። ድሕሪ 2 ዓመት ድማ ማይልስ ካብ ቤት ማእሰርቲ ይፍታሕ እሞ ሕጂ ድማ ነፃ ምውፅኡ እንዳተሓጎሰ ንሪኦ። ናብ ዓርኩ ጄንስ ገዛ ድማ ይኸይድ። ኣብ ሰዓት ጄንስ ኣብ ካሪቱ ክትኾን ከም ዘይትደሊ ትነግሮ። ምክንያታ ድማ ንሱ ሌባን ገበለኛን ምዃኑ ትነግሮ። ንሱ ድማ ካብ ሕጂ ኩሉ ነገር ገዲፉ ብፍቕሪ ምስኣ ክነብር ከም ዝደሊ ይነግራ። ንሳ ድማ ንኽኸይድ ትነግሮ እሞ ንሱ ድማ ቅድሚ ሕጂ ናብ ዝሓበዎ ዳይመንድ ይኸይድ። በዚ ሕዘን ኩነታት ግን እቲ ዳይመንድ ዝሓበሉ ቦታ ሕጂ እንዳ ፖሊስ ኮይኑ እዩ። ነዚ ምስ ረኣየ ድማ ኣዝዩ ይሓርቕ። እንተኾነ ግን ነገራት ንምፍላጥ ናብ ውሽጢ እንትኣቱ ነቲ ዳይመንድ ዝሓበኦ ቦታ ይሪኦ። ካብኡ ድማ ንሱ ዝሓበአሉ ቦታ ብስርቅን ናይ ቀልጠፍን ገበን ዝፈፀሙ ዝምርመርሉ ቦታ ምዃኑ ይፈልጥ። ማይልስ ድማ ሕጂ ናይ ፒዛ ሸያጢ ብምሳል ናብቲ ቦታ ይመጽእ። ካብኡ ድማ ኣብቲ ናይ ቀትለት ቦታ ሓደ ሰብ ፒዛ ከም ዝኣዘዘ ይናገር። ኣብዚ ሰዓት ድማ ናይቲ ቀትለት ገበን ዋና መርማሪ ዝኾነ ንካርለስ ንከናግሮ ይልኽዎ። ንካርለስ ድማ ፒዛ ከም ዝተኣዘዘ ብምንጋር ናይ መተው ካርዲ ድማ ይሰርቆ። ናይ መተው ካርዲ ድማ ኣብ ፎኑ ክሰርሓሉ ናብሉ ይኸይድ። ሉ ድማ ከምዚ ዓይነት ስራሕ ክሰርሕ ከም ዘይደሊ ኣዝዩ ሓደገኛ ከም ዝኾነ ይነግሮ። ማይልስ ድማ ስላብቲ ቦታ ዘሎ ዳይመንድ ትነግሮ ኣብኡ ካብኡ ሓሊፉ ካልኦት ዝጠቕሙ ነገራት ይሰርሓሉ። ማይልስ ማውለን ዝተባሃለ ሓድሽ መርማሪ ከም ዝኾነ ዝሕብር ሓደሽ ሓበሬታታትን ባጃትን ይሰርሐሉ። ካብኡ ድማ ናይ ምርመራ ክፍሉ ብምጥቃም ይኣቱ። ካብኡ ድማ ብናይ ደቂ ኣንስትዮ ሽቓቕ ገይሩ ናብቲ ዳይመንድ ዝተሓበአሉ ቦታ ክኸይድ እንትብል ሓደ ሌባ ናብቲ ሽቓቕ ይመጽእ። ነቲ ፖሊስ ድማ ወዲቑ ንምምላጥ እንትፍትን ማይልስን ይሪኦ። እንታይ ክገብር ከም ዘለዎ እንዳሓሰበ እንዳሃለወ ኣጋጣሚ ነቲ በሪ እንትወቅዖ ነቲ ሌባ ይወቅዖ እሞ ይወድቕ። ኣብ ሰዓት ድማ ፖሊሳት ማይልስን እንታይ ከም ዝሰርሕ ይሓትዎ። ንሱ ድማ ሓድሽ ዝመፀ ፖሊስ ንሱ ከም ዝኾነን ነቲ ሌባ ድማ ከምልጥ እንትብል ደው ከም ዘበሎ ይነግሮም። ኣብ ሰዓት ድማ ኩሎም ፖሊሳት ብናይ ማይልስን ፍጥነትን ብቕዓትን ይግረሙ። ናይቲ መደበር ፖሊስ ዋና ሓላፊ ሪዞ ድማ ንዕኡ ምስኡን ክመፅእ ድማ ይሓቶ። ካብኡ ድማ
ስለናቱ ፋይላት ክርኢ ይጅምር። ካብኡ ድማ ከምዚ ዝበለ ቋዓት ዘለዎ ፖሊስ ንምንታይ ናብዚ ከም ዝተላኸ ይሓቶ። ካብኡ ድማ ስርሑ ብኣግባቡ ዝሰርሕ እንተኾይኑ ፅቡቕ ቦታ ከም ዝህቦ ሪዞ ቃል ይኣትወሉ። ካብኡ ድማ ሓደ ገበን ከም ዝተፈፀመ ተነጊርዎም ናብቲ ቦታ ይኸዱ። መንገዶም ጀሚሮም ድማ እንዳኸዱ እንዳሃለዉ ካርልሰን ዝተባሃለ መሳርሕቱ መኪና እንትገንሕ ደባሪ እዩ ነይሩ። ካብኡ ድማ ኣኮ 180 ገበነኛታት ከም ዝሓዘ እቶም 6 ኣሸበርቲ ከም ዝኾኑን ካብዚኦም ድማ እቶም 9 መምከንቲ ቦምቢ ከም ዝነበሩ ወሲኹ እውን 7 ሄሊኮፕተር ዝሰርቁ ሰባት ከም ዝሓዘ ኣምሲሉ እዩ ኣብቲ ፋይል ዝዓሕፎ። ምንም ዘይፈልጥ ማይልሰን ድማ እወ እዚ ኩሉ ዝሰራሕዎ ኣነ እየ እንዳበለ ይናገር። እንተኾነ ግን ኣዝዩ ሓሪቑ እዩ ዘሎ ምክንያቱ እቲ ገናሒ መሰልቸዊ ስለ ዝነበረ። ካብኡ ድማ ናብቲ ተሰሪቑ ዝተባሃለ ገዛ ይበፅሑ። እዚ ሰብኣይ ድማ 3 ጎማ ሰሪቖም በዚ መስኮት ከም ዝወፁ ይናገር። ኣብ ሰዓት ድማ እቲ ፖሊስ እንዳመርመረ እንዳሃለዉ እዚ ሰብኣይ ድማ ካብ ዝደውልሎም ሓደ ሰዓት ደንጊኹም መፂኹም እንዳበለ ብሕርቃን ክዛረብ ይጅምር። ማይልሰን ድማ ናብቲ ሰብኣይ ብምኻድ ኣፈለማ ሓደ ሰብ ብዛ መስኮት 3 ጎማ ሰሪቑ ክወፅእ ኣይኽእልን። ወሲኹ ድማ 3 ጎማ ነብሕቲ ንምውፃእ እንተወሓደ ልዕሊ 2 ሰዓት ይወስደሉ። ኣንሕና ድማ ዝመፀና ኣብ ውሽጢ 1 ሰዓት እዩ። ስለዚ ክንፍትሽ ኣለና ምባል ኣብቲ ከባቢ እንትፍትሽ እቲ ሰብኣይ ተሰሪቕኒ ዝበሎ ንብረት ኩሉ ኣብ ሓንቲ መኪና ይረኽብዎ። ካብኡ ድማ እቲ ሰብኣይ ከምዚ ዝገበረ ኣታሊሉ ናይ ኢንሹራንስ ገንዘብ ንኽረክብ እዩ። ማይልሰን ድማ ነቲ ሰብኣይ ጠንጊኡ ክኸይድ። ኣብ ሰዓት ድማ ካርልሰን ንማይለስ ንምንታይ ብነፃ ከም ዝሰደዱ ይሓቶ። ነሱ ድማ ዓበይቲ ዓሳታት ንምሓዝ ኣናእሽቲ ዓሳታት ክገድፉ ከም ዘለዎም ይነግሮ። ነታ መኪና ድማ ከም ዕቡድ እንዳገንሓ ካርልሰን ይፈርሕ። ናይ ትራፊክ መብራህቲ ከይተረፈ ይጥሕስ። ማይልሰን ድማ ፖሊስ ከምዚ ይገንሕ ዘለዎ ይብሎ። ኣብ ሱፐርማርኬት እንትበፅሑ ማስቲካ ንምግዛእ እንታቱ ሓደ ሌባ ገንዘብ ሃበኒ እንዳበለ እንዳፈራርሑ ይርኢ። ካብኣቱ እንኳ ተዘይደለየ ነቲ ሌባ ግን ደው ንከብል ይገብሮ። ነቲ ሌባ ደው እንተብሎ ግን ብዝገርም ኩነታት ቱሊ እዩ ነይሩ። እዛ ፊልሚ ተሳሒበ ዝሰርሓ ዘለኹ ቱሊ ከም ዝኸውን ግን ገሚተን ይረአየ። ስለዚ ክቡራት ተኸታተልተይ ንስኹም ድማ በዛ ፊልም ተሳሒብኩም ላይክ ምግባር ኣይትረስዑ። ሕጂ ኣዘኪረኩም ከለኹ ላይክ ግበሩለይ ናብ ፊልመይ ክመልሰኩም። ካብኡ ድማ ክልቲኦም ዳዕለሉ እንዳሃለዉ ካልሰን ዝተፈጠረ ነገር ስለ ዝረኣየ ነቲ ሌባ ደው ንከብል ይገብሮ። ካብኡ ድማ ማይልሰን ነቲ ሌባ ብድሕሪት ንከምልጥ ይገብሮ። እንተኾነ ግን ካልሰን ንኻልኦት ፖሊሳት ደው ኢሉ ስለ ዝፀንሐ ካልኦት ፖሊሳት ይመፁ። ትውሊ ድማ ክትሓስ ስለ ዘይደለየ ናብ ፖሊሳት ክትኩስ ይጅምር። ኣብዚ ሰዓት ፖሊሳት ኩሎም ናብኡ ይመፁ። ማይልሰን ግን ባዕሉ ዕጥቂ ፈቲሑ ባዕሉ ከም ዘምፅኦ ነጊሩ ይኸይድ። ካብኡ ድማ ማይልሰን ንሓደ መዓልቲ ተኣሲሩ ከም ዘፍትሑን 20,000 ድማ ከም ዝቦ ነጊሩ ምስጢር ንከየውፅእ ይነግሮ። ካብኡ ድማ ብሜላ ከም ዘውደቆ የምስል። ኣብ ሰዓት ድማ ካልሰን ናብ ስራሕ ቦታ ኸይዱ ናይ ማይልሰን ክእለት ይናገር። ማይልሰን ዕጥቂ ፈቲሑ ብምኻድ ነቲ ሌባ ክሕዞ ከም ዝኽኣለ ክናገር ይጅምር። ሪዞ ድማ ደጊሙ ማይልሰን ናብ ቢሮኡ የፅውዖ። ናብ ቢሮኡ ድማ ክመፅእ ምስ ገበረ ንሱ ዓብዪ ክእለት ዘለዎ ፖሊስ ከም ዝኾነን ንሱ ናይ ምርመራ ክፍሊ ዋና መራሒ እንተኾይኑ ኩሎም ሰባት ከምኡ ጎበዛት ክኾኑ ስለ ዝኽእሉ ነቲ ቦታ ከም ዝሃቦ ይነግሮ። ማይልሰን ሕጂ እውን ነቲ ዳይመንድ ምድላይ ቀፂሉ እዩ። ኣብቲ ናይ ማይ መተሓላለፊ ቱቦ ከይዱ ናይቲ ዳይመንድ ቦታ ይረኽቦ። እንተኾነ ግን እቲ ዳይመንድ ኣብቲ ቦታ ኣይነበረን። ናብ ታሕቲ ምስ ወረደ ድማ ቅድሚ ሕጂ ከመይ ዓይነት ሓደጋ ከም ዘጋጠመ ይሓቶም። ነሳቶም ድማ ናይ ቱቦ ፍንዳታ ኣጋጢሙ ከም ዝነበረ ነስዒቡ ድማ ውሕጅ ተላዒሉ ከም ዝነበረ ይነግርዎ። ዲኮን ድማ ካብ ቤት ማእሰርቲ ምስ ተፈትሐ ናብ ኣክኡሉ ከይዱ እዩ። ካብኡ ድማ ማይልሰን ኣበይ ከም ዘሎ ይሓቶ። ንሱ ድማ ኣበይ ከም ዘሎ ከም ዘይፈልጥ እንትነግሮ ዲኮን ድማ ንሉይ ሃርሞ እሞ ኣብቲ ተሰሓቢ ክፍትሽ ይጅምር። ኣብ መጠረሻ ድማ ናይ ማይልሰን ሓድሽ መንነት ይፈልጦ። ቱሊ ኣብ ቤት ማእሰርቲ 2 መዓልቲ ኣሕሊፉ እዩ። ማይል ድማ ሓደ መዓልቲ ኣሲሩ 20,000 ከም ዝቦ እዩ ቃላት ይብሉ ነይሩ። ካብኡ ድማ ኩሉ ነገር ከም ዝናገረ እንትነግሮ ማይልሰን ድማ ኣብ ገረባ ከም ዝገብሮ ቃል ይኣትወሉ። ካብኡ ድማ ናይ መኪና ሮቦት ተጠቂሙ ናይቲ ማይ ቱቦታት ምድላይ ቀፂሉ እዩ። ኣብ ሰዓት ነቲ ዳይመንድ ይረኽቦ። ኣብኡ ድማ እንዳደለየ እንዳሃለወ ካርልሰን ይመፆ። ካርልሰን ድማ ናብኡ ምስ መዘ ናቲ ፋይል እንትደልዮ ሽሙ ከም ዘይተረኸበን ናቱ ናይ ፖሊስ ስራሕ ናይ ሓሶት ከም ዝኾነ ይነግሮ። ኣብ ሰዓት ድማ ማይልሰን ደንጊፁ ናብ ደገ ይወስዶ እሞ ኣብዚ ቢሮ ሓያላት ማፍያታት ከም ዘለውን ንኣቶም ክስልል ከም ዝመፅእ ናይ ካሊእ ፖሊስ ኣባል ከም ዝኾነን ይነግሮ። ምንም ዘይፈልጥ ካርልሰን ድማ ይኣምኖ። ማይልሰን ምድላዩ ሕጂ እውን ኣይቋረፀን። ናብቲ ካሊእ ዚንኮ መእተዊ ድማ እንዳደለየ እዩ ነይሩ።
አንደበት ድማ አቡ እንዳሃለወ ሪዞ ይመጽሙ ሓደ ገበነኛ ጉጅለ ከም ዝረኸብን አቡ ድማ ንኸኸዱ ይነግሮ ካብኡ ድማ ናብቲ ናይ ገበን ቦታ ይበጽሕሙ አቡ እንትበጽሑ FBI ካልኦት ፖሊሳት ነይሮም እዮም ንሱ ድማ ምርመሩ ክጅምር እንትብል ግሬስ ዝተባሃለ ናይ FBI ሓላፊ ዝኾነ ዕቡይ ሰብ ይረክብ ንሱ ድማ ንፖሊሳት ፍሉይ ንዕቐ ዘለዎ ፖሊስ ከም ዝኾነ ይርዳእ ኣብ ሰዓት ድማ ንሳቶም FBI ከም ዝወድእዎን ካልኦት ፖሊሳት ድማ ከም ዘየድልይዎን ንክወፁ ይነግሮም ንማይልሰን ድማ ካብ FBI ንታሕቲ ስለ ዝኾኑ ነቲ ቦታ ለቒቖም ይወፁ ማይልሰን ግን ብFBI ኣዝዩ ሓሪቑ እዩ ካብኡ ድማ እዞም ሰባት ሰርቂ ዘይኮነ ዝሰርሑ ናይ ሓሽሽ መዘዋወርቲ ስራሕ ከም ዝሰርሑ ይዛረብ ምናልባሽ ድማ ናቶም መኪና ዓበይቲ ናይ ጽዕነት መኪና ክኾና ከም ዝኽእላን ፈጢኖም ድማ ከም ዝገንሕዎን ይናገር ኣብ ሰዓት ድማ ናይ ሄሊኮፕተር ኣባላት ነተን ከምዚ ዝበላ መካይን ክደልያ ይጅምራ ከም ዕደል ኮይኑ ድማ ናይ ትራፊክ ክራውድ የጋጥምሞ እቲ መካይን ድማ ደው ንክብላ ይገብረን ንማይልሰን ድማ ነቶም ሰባት ይሕዝዎም ኣዝዩ ብዙሕ ናይ ሄሮይን መድሓኒት ድማ ይሕዙ ነዚ ሓሽ ድማ ዝምርምር ብምምሳል ማይልሰን ናብ ውሽጢ ኣቱ ነቲ ዳይመንድ ድማ ይረኽቦ በዚ ሕዝን ኩነታት ግን ሪዞ ይመጾ ነዚ ምስራይ ድማ ደንቢዙ ነቲ ዳይመንድ ይፍንዎ ካብኡ ድማ ናብቲ ሓሽሽ ሄሮይን ይወድቕ ኣብ ሰዓት ድማ ሪዞ ነቲ ዝተረኸበ ሄሮይን ኩሉ FBI ከም ዝወስድዎን ከም ዝምርምርዎን ይናገር ጃን ላፊር ዝተባሃለ ሰብኣይ ናይቲ ጉጅለ መራሒ ከም ዝኾነን ንሳቶም ድማ ነቲ ሰብኣይ ከም ዝሕዝዎን ይናገር ኣብ ሰዓት ድማ ማይልሰን ከምዚ ክብል ይነግሮም ንሱ ንጃን ከም ዝሓስብ ብምሳል ካብኡ ድማ ንምድርዳር ፀዊዑ ንሳቶም ድማ ኣብቲ ሰዓት ክሕዝዎም ከም ዝኽእሉ ይነግሮም ናይ FBI ሓላፊ ድማ ብናይ ማይልሰን ሓሳብ ይሰማማዕ ንማይልሰን ድማ ሙሉእ ሓላፍነት ይቦሞ ነቲ ስራሕ ከም ዝሰርሕ ይገብርዎ ኣብ ሰዓት ድማ ንቱሊ ከም ምልጥ ይገብሮ ካብኡ ድማ ንቱሊ ምሳምልጥ ዝግበር ገቢሩ ነቲ ዳይመንድ ካብ ሄሮይን የውፅኦ ቱሊ ድማ አንደበት ሞሊስ ይመጽሞ ዲኮን ከም ዘምለተ ከም ዝመጸን ይነግሮ ዲኮን ድማ ቀጥፊ ይመጽሞ ነቲ ዳይመንድ ይቅበሎ ጃን ድማ እንትመጽእ ናይ FBI ጉጅለ ምስ ጃን ክታኾሱ ይጅምሩ ነዛ አጋጣሚ ድማ ተጠቂሙ ዲኮን ብናይ ፖሊሳት መኪና ይምልጥ ማይልሰን ድማ ዲኮን ነቲ ዳይመንድ ሒዙ ንከምልጥ አይፈቀደሉን ብድሕሪታ መኪና ይድይብ ዲኮን ድማ ካብ ዘለዎ ናብ ሜክሲኮ ብናህሪ ክገንሕ ይጅምር ናብ ሜክሲኮ እንተኣትዮም ሓላፍነት ስለ ዘይብሎም ቅድሚ ናብ ሜክሲኮ መእታዎም ደው ከብልዎ ከም ዘለዎም ይነጋገሩ እንተኾነ ግን ብዝሕዝን ኩነታት ንሱ ናይ ሜክሲኮ ደንበር ይሓልፎ ካብ ሕጂ ንድሓር ንሳቶም ዝኾነ ዓይነት ስልጣን የብሎምን ናይ ሜክሲኮ ፖሊስ ጥራሕ እዩ ደው ከብሎ ዝኽእል ካብኡ ድማ ናይ ሜክሲኮ ደንበር ሓሊፉ እንትኸይድ ይሪእዎ ዲኮን ድማ ካብኦም ምሳምለጥ ማይልስ ድማ ክገድፎ ስለ ዘይደለየ ናይ ፖሊሳት ሓንቲ መኪና ሰሪቑ ይኸይድ እንተኾነ ግን ኣብ ሜክሲኮ ውሽጢ ናይ ካልእ ሃገር ፖሊስ ከይዱ ንዝኾነ ሰብ ክሕዛ ይኽእልን ግን ድማ ተሳኺዕሉ ንዲኮን ደው የብሎ ዲኮን ድማ ሽጉጥ ሒዙ ካብ መኪና ይወፅእ ማይልሰን ድማ ዝኾነ ገብር ከም ዘይኽእልን ፖሊሳት ድማ ከም ዝመፁ ይነግሮ ንሱ ታሲራ ስለ ዘለዎ ከምልጥ እዩ ንስኻ ግን ክሰሪኻ ኢሉ ይነግሮ ካብኡ ድማ ነቲ ዳይመንድ ክቦን ካብኡ ድማ ሸይዱ ኣብ ቤት ማእሰርቲ ከም ዝቦ ይነግሮ ንስሓቦ ድማ ሸዊዳዊ ይሃርሞ ምስ መኪና ድማ ኣሲሩ ንሱ መንገዱ ይጅምር እንተኾነ ግን ናይ ዓርኩ ኤዲ ሞት ይዝክርሞ ንኤዲ ዝቐተሎ ንሱ ስለ ዝነበረ ሕነ ንምፍዳይ ተኩስ ይቆትሎ ማይልስ ድማ ናብ ቀደሙ ናብ ፖሊሳት ይምለስ ኣብ ሰዓት ድማ ክነግሮም ዘለዎ ዓብይ ነገር ከም ዘሎ ይነግርዎ ካብኡ ድማ ንሱ ካበይ ከም ዝመፅን ተሓትዎ ንሱ ድማ ናይ ሜክሲኮ ፖሊስ ከም ዝኾነን ካብኡ ድማ ሕጂ ናብ ባዕዱ ከም ዝተመለሰ ነጊርዎም ይኸይድ እንተኾነ ግን ፖሊሳት ከኣምንዎ ይከኣሉን ካብኡ ድማ ናብኡ ኸይዶም ከዛሪ ከም ዘለዎም ይኣምንሞ ይኸዱ ናብኡ ምስ ከዱ ግን ብዝገርም ኩነታት ናብ ሜክሲኮ ደንበር ኣትዩ ስለ ዝነበረ ዝኾነ ሰብ ክናገሩ ኣይኽእልን ካብኡ ድማ ናይ ሜክሲኮ ፖሊስ ምዃኑ ይኣምኑ ሰላም እኳ ክበሃሉ ኣይኽእሉን እንዳዝሓጎሰ ድማ ዳይመንድ ሒዙ ናብ ሜክሲኮ ይኸይድ ፊልምና ድማ ኣብዚ ትውዳእ ፊልመይ ከም ዝፈትኹሞ ተስፋ ይገብር ካልኦት ብሉፃት ፊልምታት ክሰርሐልኩም እየ ሳብስክራይብ ላይክ ክትገብሩለይ ጥራሕ እየ ዝደሊ ብኻሊእ ፊልም እስካብ ንራኸብ ሰሰናይ ንዓኹም